ዓረገት ናብ ሰማያት እናዓጀብዋ። እንተይ ሰዓሞ ሰዓሞ ኣይትግደፎ መጸካ ከንፈርኪ ምሽ ይብለኪ ነይረ። ከንፈርኪ ሕምብርትኺ ዓንኳር ዓንኳር ኢልኪ ክትብል ብጣዕሚ ዘሕዝን እዩ ማለት እዩ። በርከስ ባህልና ኣይኮነን ኣቦኻን ኣዴኻን ብኸመይ ኣምፂኦምና። ብኸመይሲ ኦኬ ተባኢስና ተፈላሊና መንገደይ ሒዘ መንገዳ ሒዛ ጽቡቕ ናታ ምነ ጽቡቕ ናተይ ከኣ ተመንያትለይ። ሓጋዚ ተሃሊካ ደሓን ኢኻ፣ ሓጋዚ ተዘይብልካ ከኣ በይንኻ ኢኻ ኩላ ነገርካ ማለት እዩ። ነዚ ሲ ቲኬት ቆሪጽኪ ከማን ቀደም ክትሰድዮ ነይርኪ ከማን ምስኡ ክትነብሪ ነበረኪ። እንቋዕ ከደልኪ። ግን ንሕና ነዚ ንርደና ስቕ ኢልና ኢና ንዓፍር ማለት እዩ፣ ብፍላይ ምድረ ሓበሻ ማለት እዩ። ስለዚ እዚ ታሪኽ እዚ ትኽክል እዩ፣ ኣብ ትኽክለኛ ሰዓት ዝተልዓለ ትኽክለኛ ታሪኽ። እቲ ላይፍ ንፋስ እምበር ሓንቲ ዘምፀልኪ ነገር ስለ ዘየለ ዝሓፍተይ ካብቲ ላይፍ ቁጥብ ኢልኪ ኣብቲ ህይወት። ዘይኮነካ ሰብን ዘይኮነካ ፀጉርን ቆሪፅካ ኢኻ ትድርብዮ። ተኽሊል ከም ትምርዓዋ ኣነ ኣምነ ብተኽሊል ብቤተ ክርስቲያን። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። Great job ሽደን፣ I appreciate it and tell them to use critical thinking and skills ኢለና ኣለዋ። መን? ፕሮፌሰር ኣልጋነሽ ኣስፍሃ ማለት እዩ። ቅድሚ ሓደ መዓልቲ ኣብ ዝሰራሕክዎ ቪድዮ እዩ። ኣዝየ ኣዝየ ብጣዕሚ እየ ዘመስግን፣ ክብረት ይሃበለይ፣ ብጣዕሚ የኽበረለይ ክብል እየ ዝደሊ። ከም ክልተ ፍቕሪ ሾው ንኺድ እስከ ዝበለኒ ኣሎ ሓደ ማለት እዩ። ንኺድ እስከ፣ ንኺድ እስከ ብጣዕሚ ወሳኒት ነገር እያ። ኩሉ ገዳዲፍካ ንኺድ እስከ ዝበሃል ነገር እዩ። ብዝኾነ ናብ ናይ ሎማዓንቲ ቪድዮ እውን ብተመሳሳሊ ኣይገርሙን ድዮም እዞም ኮሜንታት? ብጣዕሚ እዮም ዝገርሙ ምሽ? እንድሕር ደኣ ዝገርሙ ኮይኖም። ዝገርም እዩ። ንኺድ እስከ። ብዛዕባ ገነት እንዲና ክነውግዕ ቅድሚ ሕጂ ካብ ዝነበረ ጅምር ኣቢልና ንእሽትለይ ታሪኹ ናይቲ ቪድዮ ምእንታን ክጥዕመና ሲ ካብ ቅድም ዝበለ ናይ ቅድሚ ሕጂ ዝነበረ ቪድዮ ወይ ከዓ ሂስትሪ ውስድ ኣቢልና ካብ ማህደርና ማለት እዩ ምዝዝ ኣቢልና ኣንኣሽለይ ቪድዮ ጌርና ጀሚርና ኣለና። ከምዚ ይመስል ነይሩ መጀመርታ ገነት ሓፍትና ዝነበረቶ ናብራ ብከምዚ እዩ ዝጅምር ነይሩ። ማርያም ዓረገት ዓረገት ናብ ሰማያት፣ ማርያም ዓረገት ዓረገት ናብ ሰማያት እናዓጀብዋ። ሕጂ ሓደ ሰብ እንድሕር ደኣ ደስ ኢልዎ ከም ድልየቱ እታ ህይወቱ ከም ድላዩ ክመርሓ ናብ ዝኽእል መንገዲ እዩ ክመርሓ ዝኽእል። ንሳ ኸኣ ከምቲ ገነት ዝበለቶ ማለት እዩ ድላዩ ክገብር ፍቐዱሉ ኢላ ንበዓል ቤታ ብውዕውዕ ማለት ኦፊሻል ብዝኾነ ኩነታት ተዛሪባ እያ። እቲ ሓደ ፕሮብሌም ወይ ከዓ ሽግር ኮይኑ ዘሎ ግን ንዓኣ ገዲፉ ማለት እዩ ካብ ዝተፈላለዩ መንፈሳዊ ኣገልግሎታት ይኹን ካብ ዝተፈላለዩ ትሕዝቶታት ወፂኡ ኣብ ካሊእ ነገር ምውዳቑ እዩ። እዚ ሓውና ዝወደቐሉ ከዓ ብከምዚ እንድዩ። ዓይንኺ ጽቡቕ፣ ከናፍርኪ ጽቡቕ። ምሽ ከም ዝብለኪ ነይረ ወይ እንተይ ሰዓሞ ሰዓሞ ኣይትግደፎ መጸካ ከንፈርኪ ምሽ ይብለኪ ነይረ። ክስዕሞ ከለኹ ብጣዕሚ እዩ ደስ ዝብለኒ ነይሩ። ትፈልጢ ዶ? ኣይትሕፍረን እስከ ሰዓት። ዘይኮነካ ሰብን ዘይኮነካ ፀጉርን ቆሪፅካ ኢኻ ትድርብዮ። ካልኣይ ልዕሊ ማንም ሰብ ዘፍቅሮ እግዚኣብሔር ስለ ዘለኒ ኣነ ዋላ ሓደ ዝኸውን ነገር የብለይን። ሰጥ ኢለ ከዓ ደቀይ የዕቢ ኣለኹ፣ ደቀይ ይሓልወለይ እግዚኣብሔር፣ ንዓይ እውን ይሓልወኒ እግዚኣብሔር ይመስገን፣ ጥዕና ሰላም ኣለኹ። ኩላትኩም ኣሕዋተይ ከዓ ጸሎትኩም ዘክሩኒ። ካልኣይ እዚ ኣብዚ ስእሊ ትርእይዎ ዘለኹም ኣሕዋተይ ስእለይ ጌርኩም ማለት እዩ። ኖርማል ህይወቱ ይገብር ኣሎ፣ ገደፍዎ። እንሻሎ ሰብ ኣብ ምርጭኡ እዩ ዝነብር። ስለዚ ኣነ ንሱን ወዲና ኢና፣ ንሱ ከዓ ናቱ ህይወት ገይሩ ኣሎ። ስለዚ ግደፍዎም እዞም ኣሕዋተይ፣ ድላዮም ይግበሩ፣ ህይወቶም እዩ እዞም ኣሕዋተይ። ኣነ ምሽ ህይወተይ ይገብር ኣለኹ ምስ ደቀይ፣ እሶም ከዓ ህይወቶም ይግበሩ። ገነት ጽቡቕ ኣየላን። ጽቡቕ ከም ዘየላ ካብ ገጻ፣ ካብ ኩሉ ኩነታታ፣ ካብ ወጅሃታ እዩ ዝንበብ። ንሳ ግን ጽቡቕ ከም ዘላ መሲላ እያ ነቲ ዓለም እዚ ክትሓልፎ ደልያ ዘላ። እዚ ሓዳር እንድሕር ደኣ ካብ እግዚኣብሔር ተዘይተዋሂቡካ ኦሬዲ ክትገብሮ ዘለካ ነገር እንታይ እዩ? እቲ ቀጺሉ ዘሎ ዕጫ ተልዕሎ እሞ ከምዚ ምርጫ ድዩስ ዕጫ ዝበሃል ኣሎ። ዕጫ እዩ። እቲ ዕጫ ትቕበል እሞ ተላዒልካ ከኣ ሓዳርካ ብኸመይ ዓይነት ህይወት ነቶም ደቅኻ ተዕብዮም ከም ዘለካን ቀጺልካ ድማ ዘይምስሉ መሲልካ ኢኻ ደቅኻ ተዕቢ። ስለዚ ናብዚኣ ተሰጋጊራ ዘላ። ከንፈርኪ ሕምብርትኺ ዓንኳር ዓንኳር ኢልኪ ክትብል ብጣዕሚ ዘሕዝን እዩ ማለት እዩ። በርከስ ባህልና ኣይኮነን ኣቦኻን ኣዴኻን ብኸመይ ኣምፂኦምና ብኸመይ ኣምፂኦምካ ኩላትና ነንሕድሕድና ንፋለጥ ኢና። ፅሩይ ዓፅምን ፅሩይ ዘምን ሒዝና ኣብዚ ደገ ዝመፃና ሰባት ኢና ማለት እዩ። ኣቦን ኣደን ኢኹም ኣብ ሰዓት እዚ። ኣቦን ኣደን ከዓ ንፅቡቕ ነገራት ንወለዶ ንመፃኢ ንደቅና መሃሪ ያዕኒ ብዙሕ ነገር ሒዝኩም ክትመፁ ዝግባእ። ከንፈርኪ ሕምብርትኺ ዓይንኺ ምጠጥኒ ክመጠኪ ኣብ ዓራት ዝግበር ኣብ ላይፍ ክተምፅዎ ብጣዕሚ ካብዚ ነገራት እዚ ተቋረፅና ይሓይሽ ማለት እዩ። ብኸመይሲ ኦኬ ተባኢስና ተፈላሊና መንገደይ ሒዘ መንገዳ ሒዛ ጽቡቕ ናታ ምነ፣ ጽቡቕ ናተይ ከዓ ተመንያትለይ። ብዛዕባ ዝኾነ ነገራት ኣምፂኻ ዝርዝር ክብል ሰብ ስልጣን የብሉን። ወይንታ ከዓ ኦኬ ንነብር ኣለና፣ ኣብ ሰዓት እዚ ብሓንሳእ ኣለና ኣይኮነ። ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚኣ፣ ከምዚኣ፣ ከምዚኣ ክብል ግን ስልጣን የብለይን። ተውያ እንተዘይትህልዋ ነይራ ዶ ኬድካ ንስኻ ወይ ንሳ እውን ከምኡ ፈትያትካ? ግን ትንብለካ ዘለና ሓደ እታ ሓፍትኻ፣ እታ ሓፍትና ኩላህና ወይ ከዓ ናይ ቅድም ዝነበረት ኣዶ ደቅኻ ትሓቶ ዝኾነ ይኹን ሕቶ እንተሎ ብኣግባቡ ክትምልሶ፣ ዘይትምልሶ እንድሕር ኮይንካ ድማ ማንም ሰብ የገድደካን። ኣብዚ ግን ሓደ ከም ብርቱዕ ጌርካ ንሰባት ከተእምን ኣብዚ መፂኻ ትዛረቦም ዓይነት ቃላት ምናልባት ኣብታ ቅድም ዘላ ኣዶ ደቅኻ ንባዕሉ ኣብቶም ደቅኻ ትዕቢ ዘላ ቆልዓ ዝፈጥሮ እንታይ ዝበሃል ፅዕንቶ ክህሉ እዩ። ስለዚ ጥንቃቐ ጌርካ ተትዛረብ እኮ ምሓሸ ነይሩ። ኦሬዲ ከም ደረትካ ነፊሕኻ ዘዛርብ ኣይኮነን። ፍትሕ እኮ ቀደም ነውሪ እዩ ነይሩ። ከም በቃ ካብ ኣሚኑ ሰብ ተዘይኮይኑሉ ብሞት እንተተፈላለዩ ጥራሕ እዩ ዝፈላለ ነይሩ። ንዓና ክብል እዩ እዚ ኩሉ ነገር ገይርልና ማለት እዩ። ሞይትልና ተንስዩ ብዙሕ ነገር ስቃይ ኣሕሊፉ ምሕረት ከዓ ሂብና። ግን ንሕና ነዚ ንርደና ስቕ ኢልና ኢና ንዓፍር ማለት እዩ። ደቂ ሰባት ብፍላይ ምድሪ ሓበሻ ማለት እዩ። ሕጂ ኻስ ኣጆኻ፣ ደቅኻ ናይ መዓልታት ጉዳይ ፅኒሖም ንሶም እውን ባባ ኣበይ ኣሎ ከም ዝብሉ I'm sure 100 ካብ 100 እየ። ምክንያቱ ደፍቅሩ ኣቦይ ኣደይ ይብል እዩ። ዋላ ንምንታይ 40 ዓመት ዘይከውን ሰብ ካብ ክልተ ሓረግ ትውልዲ ስለ ዝውለድ እቲ ሓደ ሓረጉ ንበይኑ ገዲፉ ካብ ኣቦን ካብ ኣዶን ወፃኢ ዝኾነ ሰብ የለን። ትንብል ዘለና ንሕና ግን ተረዲእክ እንተኮይኑ ክብርትን ሓፍትን ንስኺ ምሽ ብሹም ጎይታ ትፅዋዕ ኣለኺ። ሹም ጎይታ ከምዚ እዩ፣ ጎይታ ከምዚ እዩ ትብል ኣለኺ። ሓቅኺ ኢኺ። ጎይታ ግን እንታይ ኢሉ? ሓዳርኩም ፅንዑ ኢሉ፣ ኣብ ቃል ኪዳንኩም ፅንዑ፣ ደቅኹም ኣዕብዩ ኢሉ እምበር ናይ ካልኦት ሰብኣይ ውሰዱ ኣይብልን። ፈፂሙ ከምኡ ኣይብልን እዩ። እንተኮይኑ እውን ደቁ ንክሕግዝ ክተተባብዕዮ ኣብ ዘለዎ ኮይኑ ነቶም ደቁ ክነብር ናብ ሓዳሩ ተመሊሱ ዕርቂን ስኒትን ክፈጥር። ኣይ ኣብ መንጎኹም ሲ ሰይጣን እንዳኣሎ ኣትዩኩም ገለ እምበር ዝበሃል። ስለዚ ዝሓወይ ደቂ ወሊድካላ ኣለኻ ንገነት ኣደ ደቅኻ እያ። እቶም ቆልዑ ኣብዚ ኤውሮጳ ዕሹግ መግቢ ዝበልዑ ቀልጢፎም እዮም ዝዓብዩ። ከንፈርኪ ሕምብርትኺ ኣብዚ ግዜ እዚ ጽባሕ ንግሆ ክሰምዕዎ ከለዉ ንዓኻ ጽቡቕ ኣይኮነን። ተመርዓው፣ ሓዳር ግበር፣ ሓዝ፣ ኣፍቅር፣ ተፈቐር፣ ሰሓብ፣ ተሰሓብ፣ እዚ ናትካ ናጽነት እዩ። ኣብ ናጽነትካ ዝዛረብ ሰብ ከኣ የብልካን። ግን ፕሊስ ተወሓደ ተወሓደ ከም ኣቦታትናን ኣዴታትናን ከምቲ ክቡራት ኣቦታትኩምን ኣዴታትኩምን ከምቲ ክቡራት ኣቦታትናን ኣዴታትናን ትኾንና ይሕሸና ክብለኩም እፈቱ። ብዝኾነ እስኪ ኣዱ እንታይ ክትብል ኢኻ ኣብዚ ጉዳይ? ትዕጸዎ እሞ ምዛ ፍቕረይ ንፍቕረይ ክምጉሳ እየ። ገለ ብላኡ ክንዲ ገለ ዝኾን ኩሕልብ ዝኾን ሚራ ከኣ ኣሳኻ ወዓቢ ሰብ ሰምዓካ። እወ፣ ወይ ገነተይ ቅጭን፣ ገኒ ቅጭን ደኣ ጓለይ ዑንቂ ባሕሪ። ዋ፣ ምስ ገነት ከ ብምንታይ ኮምፔር ትገብሮ ኣወደይሰ? ብቅድስና ድዩ? ብትሕትና ድዩ? ፍርሓት እግዚኣብሄር ድዩ? መዓር ወለላ፣ ሟ! ኣነ ስቕ ኢላ ክትዛረብ ከላ ጥራሕ ሃህ ኢለ ዝሰምዓ። ኩሉ ምልኣት ቃል ኣምላኽ ዘለዋ፣ ፍርሃት እግዚኣብሄር ዘለዋ፣ ቅድስቲ ብርኽቲ። እ? ከምኡ እኮ ወዲ ተባዕታይ እኮ፣ ሲምሶን እኮ ጓል እያ ላጽያቶ። ሲምሶን እኮ ኣብ መንጎ ክልተ እግሩ ቀቂራ ደለጸየቶ ርእሱ እኮ ጓል ኣንስተይቲ እያ፣ ትፈልጡ ዲኹም? እቲ ሳምሶን ዝበሃል ተኣትዩ ኣዝዩ ዝሓየለን፣ ብፍላይ ከዓ ኣብ መንጎ ፍልስጤምን ኣብ ፍልስጤማውያን እስራኤላውያን ክበኣሱ ከለዉ፣ ኢዱ ክሕዝዎ ዘይክእሉ፣ ክጭብጥዎ ዘይክእሉ ኣዝዩ ዝሓየለ ሓይሉ ከዓ ኣብ ጸጉሩ ዝነበረ ሰብ እዩ። እንድሕር ደኣ ፈሊጥኩሞ ማለት እዩ። ኣብ መንጎኡ ሓንቲ ጓል ኣንስተይቲ፣ ኣብ መንገዲ እንዳኸደ ኣብዚ መውፅኢ ካብ ዓዱ ናብቶም ፍልስጤማውያን ኣብ ዝኸደሉ እዋን ሓንቲ ጓል ኣንስተይቲ ኣብኡ ተፋለጠ እሞ ነታ ጓል ኣንስተይቲ ከዓ እቶም ፍልስጤማውያን ክንዲ ዝደለኽዮ ቅርሺ ክንበኪ ኢና፣ እንድሕር ደኣ ንሳምሶን ዝበሃል ሓይሉ ኣብ ምንታይ ምዃኑ ምስጢሩ ተነጊርክና ገለ ኢሎማ ማለት እዩ። ቀጺላ ሓይሉ ኣብ ምንታይ ምዃኑ እያ ጠይቓቶ ምሸት። ወዲ ከዓ ኣብ ዓራትን ኣብ ምሸትን ኮይኑ ንሓንቲ ጓል ኣንስተይቲ ዝጠይቐቶ ጥያቐ ወይ ከዓ ሕቶ፣ ንድሕሪት ዝብለሉ መንገዲ ስለ ዘየለ ሓይለይ እንድሕር ደኣ ብ10 ገመድ ገይሮም ኣሲሮምኒ ወይ ኢደይ ብሽኻል ገይሮም እንተኣሲሮምኒ ሲ በቃ ክሕዙኒ ይኽእሉ እዮም ኢልዎ ሓስዩ ፈሊጡ ማለት እዩ። ዳሕራይ ከምኡ ገይራ ኣሲራ ሲ ኣስትያ ኣስኪራ ኣሲራ መፂኦም ኻ ምስ በለቶ ማለት እዩ ነቲ ሽኻልን ነቲ ገመድን በጢስዎ እዩ ዝብል። እዚ ታሪክ እዩ ኣብ መፅሓፍ ዝርከብ ማለት እዩ። ቀፂላ ሸዊድካኒ እንዳነበዐት ዝሕንዝሕ ማለት እዩ እንዳበኸየት ሸዊድካኒ ኢኻ ብጣዕሚ ንዓይ እምበር ሓይልኻ ኣበይ ከም ዘሎ እንተነጊርካኒ ብትኽክል ኣይትፈትወንን ኢኻ ማለት እዩ። ገለገለ እንዳበለት ናብ ምብካይ ኣትያ። ከምኡ እያ ጓል ኣንስተይቲ ከምዚ፣ ናይ እንታይ እዩ ዝበሃል ከብድኻ ናይ ምርህራህ ባህር ገለገለ ገይራ እያ ካብቲ ዘለኻዮ ደረጃ ክተውርደካ ሓደ ሓደ ግዜ ትፅዕረልካ ማለት እዩ። ደሓር ኣብ መወዳእቱ ነጊርዋ ዘይንገር ስለ ዘየለ ነጊርዋ ሓይለይ ኣብ ጨጉሮ እዩ። ጸጉረይ ካብ ተወሊደ ተወሊደ ጅምር ክሳብ ሕጂ ኣደይ ላጽያትና ኣይትፈልጥን። ድሕሪ ደኣ ጸጉረይ ላጽዮምኒ ብቐሊሉ እዮም ዝሕዙኒ ኢልዋ ሳምሶን ማለት። ተታሒዙ፣ ብቐሊሉ እዩ ተታሒዙ ሳምሶን። ጸጉሩ ምስ ተላጸየ እስራኤላውያን ከኣ ወሲዶም ማለት ፍልስጤማውያን ከኣ ወሲዶም ማለት እዩ። ጸጉሩ ከይወጽእ እንዳላጸዩ ጉልበቱ ከኣ ምእንታን ክደክም ባሎንጓ ዝበሃል እኽሊ እንዳጠሓነ ክነብር ገለ ገይሮሞ ይነብሩ ነይሮም ማለት እዩ። ስለዚ እዚ ታሪኽ እዚ ትኽክል እዩ። ኣብ ትኽክለኛ ሰዓት ዝተለዓለ ትኽክለኛ ታሪኽ ብኣዱ ብሌና ዝረኣኹ ኣብ ከምዚ ዓይነት ናይ ሎሚ ወለዶ ዝገልጽ እዩ ማለት እዩ። ብሓቂ እብለኩም ኣለኹ፣ ነብሰይ ኣዋዲቐ ብዝቑርብተይ ደኣ እምበር ብጣዕሚ ከማይ ኣብ ነብሱ ዝግደስ የለን። ብጣዕሚ ጽብቕቲ፣ ንፍዕቲ፣ ጽፍፍፍ በሃሊት ኩሉ ነገር እየ ነይረ። ቆልዑ ምስ ወለድኩ ግን በቃ ኢደይ ሂበ ማለት እዩ። ሓደ ቆልዓ ዝወለደን ክልተ ቆልዓ ዝወለደን ሰለስተ ቆልዓ ዝወለደን በበይኑ እዩ። ካልኣይ ሓጋዚ ተሃሊካ ደሓን ኢኻ፣ ሓጋዚ ተዘይብልካ ከኣ በይንኻ ኢኻ ኩላ ነገርካ ማለት እዩ። ወክሽኩር ከጸብቐልኪ ከማን ኮይኑ ፈሊጥኪ ዲኺ እታ ቆሪጽክዮ? እወ፣ እወ። ቆረጽክዮ በዓል ፈልጥ። እንታይ እዩ ኣነ ብዛዕባ ክንዲ ኣብዚ ክዛረብ ጸኒሐሲ፣ እወ። እዚ ሓሳድ ህዝቢ ትገደስሉ፣ ገንዘብ በሊዓ ዶ ገለ ዶ፣ ወላ ሕጂ ከማን ሃቡ በልዮም፣ ሃቡ። ኣነ እንታይ ብሎም ለማኒት ክብሉ ከለዉ ሃቡ፣ ኣምጹ ሕጂ ከማን 100,000 ሃቡ ንብሎም ኣለኹ። ኣይትገደስሎም፣ ማንም መጺኡ ጸሪፍኪ ገለ መለ ዳውን ከይትኾኒ ገኒ ሓፍተይ፣ እስኺ ናይ ኣምላኽ ሰብ ኢኺ። እስኺ ጽብቕቲ ኢኺ። ንኽንደይ ሰብ ዋላ ዕንቅፍ ኢልኪ ሕማቕ ቃል ከማን ተዛሪብኪ ትፈልጢ። ንሕና ከማን ክንቁሽምዶም ንውዕል ኣለና ኣብዚ። እስኺ ክብለኪ ዝደሊ ገንየ ሓፍተይ፣ በቃ keep shining። እግዚኣብሔር ማራ ዘፍቅረኪ ሰብ፣ እስኺ ናይ እግዚኣብሔር ሰብ ኢኺ እኮ። መጽሓፍ ቅዱስ ትፈልጢ ሰብ ኢኺ እኮ እስኺ። ያ፣ ብጣዕሚ ኣነ ናትኪ ስፒሪት ማራ እዩ ደስ ዝብለኒ። ህድኣትኪ፣ ትዕግስትኺ፣ ምልኣት ቃል ኣምላኽ ዘለኪ ብርኽቲ ሰብ ኢኺ። ማንም ሰብ ድሓር እዚ እኮ ደቅኺ ዝገብሮ ዘሎ ናይ ቀደም ፋሽን ጽቡቕ ኣይስምዓክን ይፈልጥ እየ፣ ሕማቕ ብዛዕባኡ ይዛረብን ኢኺ፣ ግን ኣነ ባዕለይ ክብሎ ጸኒሐ እንዴ፣ እዚ ስኢሉ ናይ ቀደም ፋሽኑ ዝወደቐ እዚ ፍቕረይ ዶ ኣመናዝር ሒዝካ መጺኻ ገለ ዶ ገለ፣ እዚ ፋሽኑ ተረፈ ዋላ እቲ ህዝቢ ይቅበሎን እዩ። ሓደ ፋራ እዚ እንቋዕ ከደልኪ። ነዚ ሲ ቲኬት ቆሪጽኪ ከማን ቀደም ክትሰድዮ ነይርኪ፣ ከማን ምስኡ ክትነብሪ ነበረኪ። እንቋዕ ከደልኪ። ኣምላኽ ባዕሉ ሕማም ደሓርኪ እኮ ይሓጻጺብልኪ ከይዱ። ስታር ኩኒ። ንምንታይ? ንደቅኺ ኢልኪ ክትነብሪ ኣለኪ ሕጂ፣ ንደቅኺ። በቃ ንደቅኺ። ኣብዚኣ ሰዓት እዚኣ ዘገድሰኪ ሜንታል ሄልዝ ናትክን ናይ ደቅኽን ሰላምን ጥራይ ዘገድሰኪ። ኣብዚ ሚድያ መጺኡ እንታይ ይግበር፣ እንታይ ይግበር፣ ሰባት ብዙሕ ክብሉኺ እዮም። እሱ መጺኡ በዚ ገለ ክገብር ይገለ። ከይትግደሲ። Just focus ኣብ ህይወትኪ። ገነት ከኣ ኣጆኺ፣ ንስኺ ከኣ ኣደ ቆልዑ ኢኺ። ስለዚ እቲ ላይፍ ንፋስ እምበር ሓንቲ ዘምጻልኪ ነገር ስለ ዘየለ፣ ዝሓፍተይ፣ ካብቲ ላይፍ ቁጥብ ኢልኪ ኣብቲ ህይወትኪ ተኣተኲርኪ ዝበለጸ ኮይኑ ይስምዓኒ። ንእሽተይ ቆልዓ ኢኺ ገንያ ሓፍተይ፣ እስኺ ክብለኪ ኣለኹ፣ ብተኽሊል ከም ትምርዓዊ ኣነ ኣምነ፣ ብተኽሊል ብቤተ ክርስቲያን። ማለት ጉዳይ ኣዱ ብጣዕሚ ደስ ዝብለካ፣ ኣዱ መንፈሳ ጠንካራ እያ። ብዙሓት ፈተነታት እዮም ክሳብ ሕጂ ገጢሞማ ማለት እዩ። ብተመሳሳሊ ከም ኣዱ ሓንቲ ንእስቲ እያ። ኣብዚ ማሕበራዊ ሚድያ ብዙሓት ኮይኖም የጥቅዑኻ፣ ይዛረቡልካ፣ ገለ ይቀባበሉልካ፣ እሞ ኸዓ ዓርሰ ምርኮሳ ናይ ጓል ኣንስተይቲ፣ እዚ ብምሉእ ተጻዊራ ኣብ ባዕላ ኢንዲፐንደንት ኮይና ኣብቶም ነገራት እሲ ኣዝያ ኣዝያ ተይተገደሰትሎም እያ ብዙሕ ለውጢ ኣምጺኣ ማለት እዩ። ሕጂ ከምኡ እንድሕር ደኣ መኺርኩማ፣ ከምዚ ዓይነት ጽቡቕ ማዕዳ እንድሕር ደኣ መኺርኩሞ ንሰብ ዘይበጽሖ ነገር የብሉን። ዘይዝለል ሓጹር የለን፣ ዘይድየብ ጎቦ የለን፣ ኩሉ ክብጻሕ ይኽእል እዩ። እንታይ እዩ ዝብል ሲ ኣብ ሎም ትማሊ መስለኒ እንተዘይተጋግየስ፣ ኣነ ብሓይሊ ፈረስ ኣይኮንኩን ዝኣምን፣ ብሓይሊ ኣምላኽ፣ ብሽም ኣምላኽ እየ ዝኣምን። እቶም ፈረስ ሒዞም ዝመጹ ሰባት ሲ ኣባይ ምስ በጽሑስ ፈርሑ ደንገጹ፣ ዘየግርም ነገር ከኣ ገረሞም እናበለ ዝኾነ፣ ኣብ ምንታይ እያ ነይራ? ዝዓንቀጽ ዮሃንስ ኢሉ ጆን ብላክም ኣብ መዝሙረ ዳዊት እየ ረኺበያ ማለት እዩ። ሕጂ ብጣዕሚ ዝገርም ሲ እቲ ዘይገርም ክገርመና እዩ ገና። ማለት፣ ንሳ ኣምላኽ ምስኡ ዝሓሰ ሰብ ኣብ ዝኾነ ይኹን ምንም ዓይነት ወዲቑ ኣይፈልጥን። ሰብ እውን ርኢኹሞ ክንደየናይ ዝኣክል ተገዳስነት ገይሩ ነዛ ሓፍትና ማለት እዩ ከናብያ ከም ዝጀመረ። ሕጂ እውን ከምቲ ዝበለታ ሻይን ክትገብር ኣለዋ። ውግእ ዲኹም ትኸዱ ዘለኹም? እንታይ ውግእ ትኸዱ ዘለኹም? ንገሩና እሞ ክንዕጅበኩም። እንታይ ደኣ እሞ ንስድራና ተፋኒና ሓደ ኣፊቱ እንታይ ደኣ? ኦ፣ ሰብ ተጸሊሉ፣ ሕማቕ ኣሎ ሰብ። ደሓር እዚ ብያቲ መግቢ ክትሕዙ ከለኹም ኣይትኾምርዎ፣ ኣይትኾምርዎ፣ በጃኹም ኣይትኾምርዎ፣ ኣይትውድእዎን ኢኹም። ትውድኦ ኻ እስኻ? እስኻ ትውድእ እንጀራ ብያቲ? ትውድእ እስኺ ብያቲ? ኣይውድእን። ዋ፣ ብሓደ ጸብሒ ገሊእኹም ዓቢኹም ገሊእኹም። ፈልጠኩም እየ፣ እዚ ካልእ ክትመስሉ ትፈትኑ። ጭንቀት። ጭንቀት። ድሓር እዞም ተዓዲምኩም መጺኹም ኣብ ጣውላ ኮፍ ኢልኩም ብዛዕባ ኣውራጃ ትዛረቡ ኣለኹም ገሊኹም። በቃ። መን ኢኹም ንስኹም ኣይፈለጥኩም፣ ግን ኢፌክትኹም ብጣዕሚ ደስ ኢልኒ ዘሎ፣ ተመችኒ ኣሎ። ብዝኾነ ኣብቲ ናይ ሎማዓንቲ ቪድዮ ዝረኣናዮ ብጣዕሚ ብጣዕሚ ደስ ዝብል ትሕዝቶ እዩ። እቲ ትሕዝቶ ከዓ ብዛዕባ ጉዳይ ገነት እዩ። ገነት ኣጆኺ ንፍዒ ጠንክሪ፣ ኩሉ ሰብ ከዓ ኣብ ጎና ክኸውን ክኽእል ኣለዎ። ማለት ኣብ ከምዚኣ ዝበለት ጎኒ እንድሕር ዘይኮይንካ መዓዝ ኢኻ ኣብ ካሊእ ሰብ ጎኒ ኮይንካ ትረአ? ንዓና ዝግደፍ ሕቶ እዩ ማለት። ስለዚ ኣብ ጎኒ ንፉዕን ጥንኩርን ዝኾነ ሰብ ኮይና መርኣያ ክንገብር ንፅዓር እየ ክብለኩም ዝደሊ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ስለ ዝረኣኹሞን ስለ ዝተኸታተልኩሞን ኣዝየ ኣዝየ ዘመስግን። እዚ ሽደን ሪኣክትስ ዋን እዩ። ሳብስክራይብ ምግባርኩም ኣይትርስዑ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።